ሰላማት፣ እንታይ ይልበሃል ኣሎ? ኣሜሪካ ከለኹስ ኣብ ጽርግያ ርኢናያ። ሸጊጋ ገለ ጠዋዋዕ ኢላ ገለ መለሲ። ትማል 64 ዕድሚኡ ኤርትራዊ ኣብ ጀርመን ብካራ ተቐቲሉ ነይሩ። ናብ ልቡ ካራ እትያትሉ ሓንቲ 21 ዕድሚኣ። ሻወር ካብ ባስካ ምልእ ኣቢለ። ሻወር ባስካ ምልእ ኣቢለ። ፍቕረይ፣ እስከ በዚ፣ ኣብዚ ማይ እስከ ከምዚ በል እስከ። ከምኡ እውን እዚ ብቻ ኣይኮነን። ኣታ እዚኦም ኣታ ተስፋ ዘለዎም ኣይኮኑን። ኣታ ሽማግለ ሒዞም ክመጹ ከለዉ እኮ፣ ኣረቂ ካብ ጎረቤት ሒዞም እኮ እዮም ዝመጹ። እዚኦምስ እንታይ ተስፋ ኣለዎም ይበል። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ዋይ ንዓኒባ ኣለኹልካ ኣብቲ ሩባ። ካብ መልክዓ ኣመላ፣ ካብ ኣመላ ቁም ነገር። ነብሱ እናንገሰ መዓር ወለል እናፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ብሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መጺአ እኒአኹ። ንኸድ ናብ ቪድዮና። ኣየ ስደት ሕሱም። ሎምስ መተዓቢተይ እምበር ናፊቐዮም። በዛ ዓይነይ ክወጹ ደልዮም። ናይ ግዜ ንእስነተይ። ሓቢርና ንበልዕ ንሰትን ዝነበርና። ሓመድ ልሒስና ዝዓበና። ሓቢርና ንስሕቕ ንጻወት ዝነበርና። ሓንቲ ቅጫ ተማቒልና ንበልዓ ዝነበርና። ቀዳድ ክዳን ጌርና ንጉዓዝ ዝነበርና። ንወለድና ተማእዚዝና ንኸይድ ዝነበርና። ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጹ ደሊኹም መተዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ክንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። ኣብ ኣስመራ ዝመጽእ ጥዑም ንፋስ መሬት ወገግ ከይበለ ከሎ ብንግሆ ክትቅበሎ ከለኻ ኬፍ። ኣስመራ ሽኮር ካብ መጀመርታ ክትረኽባ ከለኻ እያ ጥዕምቲ። ተስተማቕራ ጽቡቕ ገይራ። ኣስመራ ሽኮር፣ ኣስመራ ብርሃን ዓይኒ። ያኸ እዚኣ ተደይትህሉስ እንታይ ምኾንና ነይርና? ኣብርሂሞ ኣዝማሪኖ። ኣስመራ እኮ ኣደ፣ ሓፍቲ፣ ሓዊ። ኣስመራ ፍቕሪ እያ በቃ። ኣብርሂሞ ኣዝማሪኖ። ከይትጋየሽ እምበር፣ እዛ ጥዕምቲ እዚኣ ፍቕሪ ምኑ። ኣንታ ሴር ሓወይ፣ እንታይ ደኣ ኢኻ ከምዚ ንትፈትዋ በዓልቲ ቃል ኪዳንካ ጌርካ ትንእዳ ዘለኻ? ከምኡ እንድያ እሞ፣ ምስ ፈለጥካያ፣ እመነኒ ብራም ዓርከይ፣ ላዕለይ ከተፍቅራ ኢኻ። ይግበረለይ፣ ይግበረለይ። ኣንታ ሴር ሓወይ፣ ጠምየ እምበር፣ ገለ ዝልከፍ ኣይርከብን? ንቆርስ እንዲና ዘለና፣ ኣታ ኣብርሂሞ ዓርከይ። ጥዑም ንፋስ ወጋሕታ፣ ፍቕሪ ፍቕሪ ሽታ ጎደና ኣስመራ። ያኸ ካብዚ ዝጥዕም ቁርሲ ኣሎ? ኣብርሂሞ ዓርከይ፣ ኣብ ኣስመራ ፋካ ተለይብልካ። ንፋስ ኣስመራ ከም ባኒ፣ ኣርትሬኮ ኣስመራ ከም ስልሲ ሓዊስካ፣ ፋታ ከም ዝበልዓኻ ተጉስዕ ባስታ። እዛ መልሓስ እዚኣ ሒዝካ ካብ ናይ ኣቦኻ ዘይሰንፍ ድኽነት ሓቒፍካ ክትነብር ኢኻ። ኣየፍርሓንን እዩ። ካብ ቁልዕነተይ ዘዕበየኒ ድኽነት ምስ ዓበኹ እንታይ ከይገብረኒ። በቃ ክትልወጥ ኣይትሓስብን? ብእግርኽን ዘይተለወጥክን ዶ ብኢድና ተለዊጥና ኢልክናና? እንታይ ማለትካ እዩ? ደሓን ዝመስለኪ ተረድእዮ። ብኹሉ ይጎድል እዩ። ወይ እቲ ሓድሽ ዘፈረምክዮ ክዳን እንታይ እዋኑ ውዕል ወዲ እዩ? ንዘርኦም ዲኻ? ዘርኦም ድዩ ሽሙ እቲ ብቐዳማይ ምስ ከሰተን ከለና ምሳኺ ዝጸናሕና? እወ፣ ንሱ እዩ ዘርኦም። መወዳእትኡስ እባ ጥዑይ ጠባይ ምዃኑ ምስ ኣበየኪ ብጥዑይ ሽም ጀሚርኪ። በሊ እስኪ ከም ሽሙ ሻሕሻሕ ትብሉ ግበርኩም። ንምቅብጣር ግን ተሸግረኪ ትህሉ። ቁሩብ። ዘርኢተይ ዝረኣይ ዶ ትብልያ? ኣታ ሜንታል፣ ኣፍካ ዘይትእክብ፣ ሃታፍ። ወረ የድክመካ እንድዩ እቲ ዘረባ። ኢሂ፣ ዳጉይኹ ድየ ዝዛረብ ዘለኹ? ኡፍ፣ ውይ፣ ዓኽ፣ ኣነ እኮ። ኣቲ ሚልካ፣ ንስኺ ብዕቱብ ርኢኽዮ እምበር፣ ይጨረቐኩ እኮ እየ ዘለኹ። ጨርቂ ዘደርብ ዘረባ እናተዛረብካስ ይጨረቐኪ እየ ዘለኹ? ዝድርበ ጨርቂ የብላን ጥራሕ እያ ዘላ ኢለኪ፣ ኣረጋጊጸኪ እየ ዝዛረበኪ ዘለኹ። ኡፍ፣ ውይ። ሰብኣይካሲ፣ ሃኒ፣ ቆልዑት ምስ ደቀሱ፣ ኣነ ዝምነዮ። ቆልዑተይ ጎቢዞም እዮም ሕጂ። ኣነ ዝምነየልካ። ሻወርካ ባስካ ምልእ ኣቢለ። ኣነ ናይ ብሓቂ ሻወር ባስካ ምልእ ኣቢለ። ፍቕረይ። እስከ በዚ ኣብዚ ማይ እስከ ከምዚ በል እስከ። ከምዚ ኢልክ እስከ ደቅስ። ከመይ ክኾነልኪ? ሽምዓ ዶ ክውልዓልኪ? ጨና ዘለዎ ሽምዓ ዶ ይሕሸኪ ዋላ ኖርማል? ኣለርጂክ ዶ ገብረልኪ? እንታይ ከምፅኣልኪ? ዋይን ዶ ይሕሸኪ? ቀይሕ ዋይን ዶ ይሕሸኪ? ከምዚ ናተይ ከዓ ጥዕና ዘለኪ እንድሕር ኮይንኪ፣ ከምዚ ናተይ ዘይኮይንኪ ከዓ ዋይን ዶ ከምፅኣልኪ? ቀይሕ ዶ ይሕሸኪ? ሮዝ ዋይን? እንታይ ክኾነልኪ? ብርእሰይ ዶ ክግምጠለልኪ? ብርእሰይ ተተኺለ ዶ ብእግረይ ከጣቕዓልኪ ንላዕሊ? እንታይ ክኾነልኪ? ፍቕረይ፣ ቀይሕ መንጸፍ ዶ ክኾነልኪ? ብዝባነይ እስከ ሕለፊ፣ ረጊጽኪ እንድሕለፊ። ኣነ በጥ ክብለልኪ ከም ቀይሕ መንጸፍ ብዝባነይ ሕለፊ። እንታይ ክኾነልኪ ዝብል ኣምላኽ፣ ከምኡ ዝብል ሰብኣይ እባ ፍጠረለይ። ጸሎተይ ስታክ ገይሩ ኣብ ኣየራ ጠጠው ኢሉ። እግዚኣብሔር እንታይ ኢሉ? ሪጀክት ኢሉኒ። ኣምላኽ እንታይ ኢልዋ? ከምዚ ዓይነት ፍጥረት ደኣ እሞ ካበይ ኣብ ተደርበየ ዓለም እናነበርካ ካበይ ከምጽኣልኪ ኢሉኒ ኣምላኽ ንባዕሉ። ካብቶም ኣብቲ ምድሪ ዘሎ ቆላሕ ቆላሕ ኢልኪ ተመርዓዊ ተዘይኮነ ግን በስመ ኣብ መንፈስ ቅዱስ ኢልኪ ብተመስገን ንበሪ ኢሉኒ መድኃኔ ዓለም። ዋላ ንእግዚኣብሔር ጸልየ ኣጨኒቐዮሲ ካበይ ከምጽኣልኪ ኢሉኒ። እዚ ትብልዮ ዘለኺሲ ካበይ ከምጽኣልኪ ኣብ ዝወደቐ ዓለም እንዳነበርኩ። ኣብ ተሰንደወ ዓለም። እዚ ከይከውን እኮ ሄዋን ኣዴኺ ወልፈስፈስ ክትብል ኣስሒታቶ ንኣዳም። ኣብ ዝወደቐ ዓለም ኢኺ ክትነብሪ ኢሉኒ እግዚኣብሔር። ስለዚ ከም ተመን ኣብ ሳዕሪ መዓኮርኪ ከዲንኪ ጸሎት ጌርኪ ንበሪ ተባሂለ። ጸጥ ኢለ ኣነ ብጭውነት ቡነይ እንዳሰተኹ ቡን እንዳሰኸርኩ እየ ድዕሊ። ዋላ ሓንቲ ኣማራጺ የለን። ስለዚ ከምኡ እንተዝኾነልና ትምኒት እዩ። ከምኡ እንተዝኾነልና ግን ታፕ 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 ጋይስ፣ ኩሉ ሰብ ፈሚሱ፣ ኣነ ጥራሕ ፈሲ ኮይነ ተሪፈ። ጨጎራ ጨጎራ ብድሕሪ መፂ ፈሚሱ። ሓራሙ ጥራሕ እየን ፈለው ዝብሎ። ሪኢኹሞ ዶ ጨጎራ? በጃኹም ፋጨ እንታይ ደኣ ኣይትጸውምን ዲኻ? ዋ፣ ናትካ ግበር፣ ናትካ ግበር። ስምዐኒ፣ ካብ ዝወግሕ ሽዱሽተ ግዜ ኣኪለ ኣለኹ፣ ስጋ ሕጂ ጠላሕ ኣይበለኒ። እሞ ካልእ ኸኣ ጋይስ ክሓተኩም ደልየ ዘለኹ፣ ሎማዓንቲ ሶኒ ድዩ ወላ ሰንበት? ሶኒ ተኾይኑ ንገሩኒ፣ ስራሕ ክኸይድ በጃኹም። ብኽንደይ መከራ እየ ስራሕ ረኺበ። ባሕቲ ተኾይኑ እኳ ኣይከይድኒ። ሶኒ ተኾይኑ በጃኹም ንገሩኒ። ካልእ እንታይ ክብለኩም ደልየ ጋይስ፣ ብዛዕባ ፖለቲካ፣ ናይ ሃገርና ፖለቲካ እንታይ እዩ ዝኸውን ዘሎ? ናይ ሃገርና ፖለቲካ ነፈጥፈጥ ኢሉ፣ ፖለቲካ ናይ ሃገርና ነፊጡ። ሕጂ ሶፍት ወይ መንዲል ዘለዎ ኮመንት ጸሓፍለይ። ዝኾነ ሓቢሩ እዩ ዝሰርሕ ነይሩ። ኣብ ዝኾነ ነገር ምስ ዝኾነ ምስ ዝጥዕሞ ሓቢሩ እዩ ዝሰርሕ ኢሳያስ። ስለዚ ንሕና ንሓመዱ ከኣ ሜሪ ምስ ዝኾነ ሓቢርና ብሓይሊ ክንኣልዮ ኣለና ድብል እምነት ኣለኒ። እወ እሞ ምስ ዝኾነ ማለት ሲ ክትሓብር ከለኻ መጎስ ሓወይ። ብዘረባ ተፈቲኑ እዩ። እወ ምስ ዝኾነ ሓቢርና ዝብል ዘረባ ፖለቲካሊ ጌጋ እዩ። ንምንታይ መሲልካ ሞጌ ሓወይ? ምስ ዝኾነ ኣይኮንካን ትሓብር። እስኻ ክትሓብር ተኾንካ መጀመርታ ህዝባዊ ግንባርን ዓቕምኻን በበይኑ እዩ። ህዝባዊ ግንባር ዓቕሚ ኣለዎ፣ ጽልዋ ኣለዎ። ዳትስ ዋይ ድማ ምስ ወያነ ክሰርሕ ከሎ ረብሓታት ኣብ ግምት ኣእትዩ ሰሪሑ። ኣብኡ ምናልባት ክኸውን ዘይነበሮ ነገራት ነይሩ ዶ ዝብል ኣካታዒ ነጥቢ ክህሉ ይኽእል እዩ። ግን እስኻ ምስ ካልእ ምስራሕካ ኣይኮነን ሓጢኣት። ክትሰርሕ ከለኻ ግን ኤርትራዊ ክብርታትካ ሒዝካ፣ ኤርትራዊ ኾንካ፣ ልኡላውነት ሃገርካ ኣኽቢርካ፣ ምስቲ ምሳኻ ዝሰርሕ ዘሎ ወገን ከኣ ጽባሕ ንግሆ ንሕና መንግስቲ ምስ ኮንና ኣብ ኤርትራ ሰላም ክንገብር ኢና ምሳኹም ገለ ኢልካ ክትብል ትኽእል ኢኻ። እዚ እኮ ክብርኻ ሸጥካ፣ ኣነ ትግራዋይ እየ፣ ትግራዋይ ኣነ እንዳለመንካ፣ ንሕና ተጋሩ ኢና እንዳበልካ፣ ቀቲልናኩም፣ ጆኖሳይድ ጌርናልኩም እንዳበልካ፣ ዘይተጨበጠ ነገር እንዳተዛረብካ፣ ጫማ እንዳለሓስካ ዲኻ ናይ ሓባር ዝምድና ትገብር? ኣብ ዓቕሚ ዘይብሉ ዝምድና፣ ከምዚ ኢሳያስ እውን ይጥቀመላ እዩ። ናይ ባርያን ናይ ከምዚ ወናኒ ባርያን ዝምድና። እስኻ ዝኣክል ዓቕምን ፖለቲካዊ ንቕሓት እንተለካ፣ ንኣብነት ክትሰርሕ ትኽእል ኢኻ። ደሓር ከኣሲ ኣብይ ኣሕመድ ዓሰብ ሃበኒ ተበለካስ፣ ዓሰብ ሂብካ ዲኻ ምስ ኣብይ ኣሕመድ ዝምድና ጌርካስ ኤርትራ ክትኣቱ? ስለዚ ጸላኢኻ ስለ ዝኾነ ኢሳያስ ነታ ሃገር ኣብ ሓደጋ ዘእቱ ዓይነት ኣገባብ ጌርካ ዲኻ ሓራ ከተውጽኣ ደሊኻ? ስለዚ እንታይ እየ ዝብለካ ዘለኹ? ምስ ካልእ ምስራሕ ኣይኮነን ጌጋ። ክትሰርሕ ከለኻ ግን ናይ ኤርትራ መሰረታዊ ክብርታት ኣብ ግምት ኣእቲኻ ኢኻ ትሰርሕ። ተዘይኮይኑ ግን እቲ ደሓር እቲ ብርጌድ ንሓመዱ ኩሉ ድዩ ከምኡ ዝብል ዝበልካዮ ጽቡቕ ኣለኻ። ኩሉ ከምኡ ደይ ክብል ይኽእል እዩ። እቲ ጽልዋን እቲ ዝበዝሐ ንሪኦ ዘለናን ከኣ ኣብ ደገ ነቒሑ ዝበልካዮ ነዚ መንእሰይ ከይነጋግዮ። ነቒሕና ዲና ኣይነቓሕናን ባዕልኻ ትሪኦ ኣለኻ። ብኣውራጃ፣ ብሃይማኖት፣ ብዓሌት፣ መዓት ነውሪ ዘረባ፣ መዓት እዚ ኢልካ ክትገልጾ ዘይትኽእል። ዋ፣ ስማዕ እንዶ፣ ፖለቲካ ምስ ተዛረበ ደይኮነን ንመዓት ሰብ፣ ህይወትካ ከምዚ ዶ፣ ከምዚ ክስቶ ዶ፣ ኣዴኻ ዶ፣ ሓፍትኻ፣ ሓወቦኻ እንዳበለ፣ እንዳ ሃየስቲ ናይ ጉድ ተቐይሩ ዘሎ ደንበ ተቃውሞስ ነቒሑ እዩ ዲኻ ትብለኒ ዘለኻ? እንታይ ማለት ድዩ ምንቕሓት? ከመይ ድዩ ሞጌ? ጸላኢ እዩ ፈሊጡ እዩ ትብሎ ዘለኻስ? ንሓድሕዱ ዶ ኣይኮነን ኣውራጃ ኣልዒሉ፣ ሃይማኖት ኣልዒሉ፣ ብሄር ኣልዒሉ ሓመድ ድፋጮ ክሳተ ዝውዕል ዘሎ። ንዓኻ እዞም ምሳኻ ዝቃለሱ ዘለዉ ጴንጠ ብምዃንካ ከማን ስብለካ ኣለኹ። ነታ ናትካ ናይ ኣማኒ መሰልካ ዝሕልውካ ከይመስለካ ክርሽኑኻ እዮም። ሕተቶም ኢኻ። ምሳኻ ከይተረፈስ ብሃይማኖት እስኻ ጴንጠ ብምዃንካ ጥራሕሲ ኣባኻ ዘለዎም ኩርናዕ ጠመተ ካሊእ። ተረዲኻ ኣለኻ? ስለዚ ደረጃ ንቕሓትና ኣብ ደገ ዘለና ከምዚ ዝነቓሕና ዝወዳእና ጥቓ ንቕሓት ኣይቀረብና። ህግደፍ እዩ ጸላኢና ትብሎ ዘለኻ ኸኣ ንስኻ ኢኻ ከምኡ ኢልካ ትሓስብ። እዞም ምሳኻ ዘለዉ ሕተቶም። ህግደፍ ድዩ ጸላኢኹም ወይሲ ኣውራጃ? ሃይማኖት ድዩ ጸላኢኹም? ክርስትያን ድዩ ጸላኢኹም? የለዉ። ፖሊስ ከ? ዋላ ፖሊስ የለዉ። እንታይ ትብል ወደይ? እንዳጸታኸ? ጥዑይ ዲኻ ዝሓወይ? ኣብዚ መሽጎራጉር እዚ እንዳጸታኸ እንታይ ክገብሩ እዮም ክመጹ? ኦኬ በል ሞባይልካን ዘለካ ንብረትካን ሃበኒ። እንታይ? ዋታ ክንደይ ዘረባ ክትፈቱ ኢኻ? ቆርበትካ ኣይጽእካላ ዘለካ ጥራይ ተወከፍ። ንስኹም ዲኹም? እዚ ኩሉ ሓበሬታ ጽጹይ ክንበኩም ጸኒሕናስ ንብረትን ሓበሬታን ክትወስዱ? ንዘይምልከቶ ሓበሬታ ምሃብ ንሕጂ መምሃር ኮነካ። የቐንየለይ መምህር ሓወይ፣ የቐንየለይ። ዋታ ንዓ፣ ናበይ ኢኻ? ይሄ ገዛ ደል ዲኻ? ሳኻ ኢና ንዛረብ ዘለና። ከምኡ ተኾይኑ ደኣ ካብ ስቕ ኢሉ ሞባይሉ ሂብዎም ኢሎም ደሓሚናሲ ዋላ ንፍትን። እንታይ ትፍትን? ካሰቲ። እንታይ ኾንካ ዘይትምርዖ? ኣይምርዓውን እየ። ተተመርዒኻ ክፋታሕ እብለካ ኣለኹ። እንታይ ኾንካ ክትፋታሕ? ከይፈለጥኩ ከም ገለ ኢለስ ክስሕት እኽእል እየ። ሽዑ ጽባሕ ንግሆ ንፋታሕ ኢና። ዘይምምርዓው ይሕሸኒ። ዋ፣ ኣንታ ኣነ እንታይ እየ ዝገብሮ? ካልኦት ዘጥነስካየን ኣለዋኻ ድየን? ዘጥነስክወን እኳ የለዋን። ዝጥርጥረን ግን ኣለዋን። ዝጥርጥረን? ዝጥርጥረን ማለት እንታይ ማለት እዩ? ማለትሲ ጠኒሰን ድየን ኣይጠኒሰንሲ ድሕሪ ክልተ ሰሙን እዩ ዝንጽረኒ። ክልተ ሰሙን? ዋ፣ ኣንታ ተጥንሰን ዲኻ ዋላ ተሕልመን? ኣታ ባባ ከምኡ ማለት ኣይኮንኩን። ኣብ ክልተ ወርሒ ኢና ጠኒስና ዝብላኒ። እዚአን ከኣ ክልተ ወርሒ ገብራስ ክልተ ሰሙን ተሪፎን ኣሎ። ሽዑ ጽባሕ ንግሆ ጠኒስና ከይብላኒ። ኣንታ ኣነስ ዘይሰምዖ የብለይ። ኣንታ እዚ ፍልስፍናኻሲ ኣብ ምህሮ ኮይኑልካ ነይሩ ተድኾን ብእውነት ሊቀ ሊቃውንቲ ምኾንካ። ስማዕ እስኪ ክነግረካ፣ ክሓተካ እስኪ። ቅድሚ ምጥናስካስ እንታይ ኢኻ ትብለኒ? መብዛሕትአን እኮ ዳርጋ ኣየዳኽማኒ። ምስ ተላለኹን ሽዑ ንሽዑ እዩ ዝሰልጠን። እሞ እዚ ግዜ ደኣ ተበላሽዩ በሎ እስኪ ቀጽል፣ ቀጽል እስኪ። ነተን ትርር ዝበላና ኸኣ ማለትሲ ይኽዝበን፣ ይሕስወን ማለት እየ። እንታይ ኢልካ ትሕሱ? እንታይ ኢልካ ትሕሱ እስኪ? ማማ ካብ ዱባይ ክትመጽእ ከላ። መን፣ መን፣ መን? እዚኣ፣ እዛ ኣዴኻ እዚኣስ ካብ ዱባይ ወላ ካብ ዱባይ ትመጽእ? ደሓን ኩሉ ሓደ እዩ እንታ ባባ። እዛ ማማ እዚኣ እምበር መን ደኣ? እስከ ቀጽል፣ ቀጽል እስኪ። ሜክኣፕ ክትማልአልክን እየ ብለን። ባባ ኣብዚ ክልተ ሰሙን ካብ ደገ ጠቕሊሉ ክኣቱ እንድዩ። መን፣ መን? ኣነ? ኣነስ ካብ ደገ ክመጽእ? ቤት ሓሶት። ኣታ ቀጽል እስከ። ባባ ስምዐኒ። ጨናን ክዳውንትን ክማልአልክን እዩ ክብለንን ክጥምጠማን ሓንቲ እያ ትኸውን። ገበል ጠምጠምካ። በዚ መልሓስ እዚ ደኣ ንዓይ ከማን መጥነስካኒ። ኣይወዳእኹን ኣታ ባባ። ባባ ምስ ሞተ ናይቲ ሃብቲ ወራሲ ኣነ እንድየ፣ ሽዑ ሞርታ ህይወት ከነሕልፍ ኢና ዝብለን ከኣ ኣለዋ። ሞርታር ገይሮም ፍትፍት የብሉኻ። ንዓይ ክትቀትለኒ እታ? ሃብቲ ጥዒምካስ ከየቐንኻ ክትቀትለኒ? እሞ ወደኒ እምባ። እንታይ ድውዳእ ኣለካ? ቀቲልካኒ እንዲኻ እንታይ ዘረባ ድዩ? ሕጂ ሕጽር ዝበለ እንታይ ኢኻ ትብል ዘለኻ? ኣይምርዖን እየ እብለካ ኣለኹ። ኣመለይ ስለ ዝፈልጥ። በቃ ኣነ እውን ወዲኤ እየ ክነግረካ። ተደሊኻ ተመርዓው፣ ተደሊኻ ጥንስ፣ ተደሊኻ ሕረስ፣ ንዓይ ዝግድሰኒ ኣይኮነን። ናባይ መጺኻ ጥራይ ኣጥኒሰ ኣይትበለኒ። ኣታ ባባ ንዓባ ተረድአኒ። ኣንታ ሱቕ በል። ኣብ ኮልኮል ኢና ንዛረብ ዘለና። ዘረባ ኣይደልን እየ፣ ሱቕ በል እብለካ ኣለኹ። ጓሓፍ፣ ጓሓፍ እየ፣ ጓሓፍ። ሄሎ። ሄሎ። ኦ፣ ሎሚ ጽቡቕ መዓልቲ ትውዕል ኢኻ። ከመይ? ከምዚ መቐረት ዝኾነ ድምጺ ምስማዕ ፋልማይካ ስለ ዝኾነ። መዓዝ እኮ ድምጽኺ ጽቡቕ ኢለኪ? ምዝራብ እኮ ኣገዳሲ ኣይኮነን፣ ፍሉጥ ስለ ዝኾነ። ኣይጸላእኹኽን። መን ክብል? ሪታ ይበሃል። እሺ ሪታ፣ እንታይ ክሰምዐኪ? ልብኻ ሃበኒ። እንታይ ኢልክዮ? ክነብረሉ። ናይ ኣፍሪቃ ብዝለና ፖለቲካ ኣብቲ ኣከለ ጉዛይ እኮ ዜግነት ንዕድል ኣለና ዲ ኣዱ። ኣከለ ጉዛይ እኮ ሃገር እኮ ኢና። ኣንታ፣ ኣንታ ጽናሕ እሞ፣ ጽንሑ እሞ፣ ጽንሑ እሞ ኣዱ። ዲኻ ያ ጸጋይ? ባይታ ኣዊጅካ ዲኻ? ምሰይ ኣድራ ውሰደኒ ምሽ ብሌ ነርኪ ምሰይ ነይ ኣድራ። ግዜያዊ ኣስተዳደር ኣዚዝካ ዲኻ? ሓድሽ ጀነራል ራእሲ ድራር መፂ ኣሎ። ጀነራል ራእሲ ድራር እስከ መዓልካ። መርሓባ፣ ጎይታ፣ መርሓባ። ዕድመ ይሃበልና፣ ዕድመ ይሃበልና፣ ዕድመ ይሃበልና። ኣታ ኣደም ዓርከይ፣ ኣደም ሰላም፣ ዓርከይ። ሰላም፣ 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 ራእሲ ድራር፣ ሰላም፣ ሰላም። ድራር ብጣዕሚ እየ ደኽብሮ። ያ፣ ኣያ ድራር ማራ እየ ዝግብኦ። ሰላም፣ ሰላም፣ ሰላም። ኣነ እኳ ቁሩብ ውዑይ ኢለ ራእሲ ድራር ደኣ። ስማዕ እንዶ። ኣነ ሳሙኤል ሃይለ ኣልዓዶ ማጭነቆም። ኣታ ሳሚ ይበሃል ያኽ፣ ብቕሊል ዘይደሃለ ያኽ። ምድረ ሰማይ ሓዊ ትኹን፣ ኩላኻ ሻዕ እንድያ በሎ መሬት። መሬት ኣንቆጥቁጦ፣ ጉዳይ ኣይኮነን። ካብታ እዛ ዓለም እዚ፣ ካብታ እዚ ከባቢ እዚ ክንቅይሮ ኢና። ኢሕ ዝበለ እም በል። ክነግረካ፣ እዚ ከባቢ ኣገዳሲ እንተኾይኑ፣ እንተተራእዩና፣ ንኽርዳእካ፣ ከተንበድብዱ፣ ጠቕላላ ክትጽለሉ እንተደሊኹም፣ ካብታ እዚ ከባቢ ክንቅይሮ ኢና ኣለኩም። ጸላእትና ኣይኮኑን ክቕይሮ፣ ንሕና ሻዕብያ ክንቅይሮ ኢና። ኣገዳስነት ኮ እንተተራእዩና፣ በቃ ዘረባ የለን። ነዛ ትሪኣ ዘለኻ ኢትዮጵያ ጉዝዝ ኣቢልና ዓባይ ኤርትራ ክንፈጥር ንኽእል ኢና። እዚ ፖለቲካ እዩ። ጨና ትበሃል የብላን ደንደን እታ ዕምባባ። እንታይ ኮይነን እየን? እንታይ ጨና ዳ ክጨኑ፣ ቆጽሊ ቆጽሊ ይጨኑ እምበር። እሞ ቆጽሊ ጨኒካ ዳ እግርኻ ፍጥሪዕ ትብል ኢኻ ዳ። ኣታ ዘራእቲ፣ እዚ ኩሉ ስማርትነትካ፣ ሰበይቲ ብባህሪኣ ኢለካ፣ ሰበይቲ ይብለካ ኣሎ። ሓደ ዋላ ንዓና ባህ ብለና እዩ። ስነ ኣእምራዊ ብሉ እዞም ደቂ ታውቲ፣ ስነ ኣእምራዊ ንስኻ ኩቡዕ ምስ ዘለለት ትሕጎሶም ምፍሳ ንዓኻ ክንዲ ምንታይ ክንደምጻእካ ንምግላጽ እኳ ይትፍርፍር። ሕጂ ካብ ኣስቤዛ ቆጽሊ መርጻ። እንድሕር ከምኡ ኮይነን ትደልያ ቆጽሊ እንጠልጢልኩምለን ዘይትኸዱ። እንታይ እንታይ ክበልዓ? እንታይ ክበልዓ? ብደ ሽጉርቲ ዝሓልፋ እያ ንብረ፣ ናብራ ዘሕልፋ እያ ብደ ሽጉርቲ። ክልተ እየን ትደልያ፣ ኣደይ ክልተ ቆጽሊ እየን ትደልያ እታ ዝራእቲ። ዋ፣ ኣንታ ደንደን፣ ኣነ ክብለካ። ስምዒ እንቲ እያ ተሊኺ፣ ምናልባሽ ተጓኒፍክኒ፣ ምናልባሽ ሓዳር ተገይረነ። እወ፣ እታ ናትካ። ምናልባሽ ተገይረ፣ እንድሕር ረኺበ፣ እንድሕር ሰሊጥኒ፣ እታ ምሳይ ትነብር ማለት እዩ። መጻኢት ናተይ። ኣይምጾን እየ ብለኪ ኣለኹ። ኣይምጾን እየ፣ እዚ ዕምባባ ዝበሃል ኣይምጾን እየ። ትፈትውኒ ዲኺ? ኣስቤዛ ጨረ ክልተ ሻንጣ ምልእ ቢልዮ ካብ ሊድል ኣስቤዛ ከምጽእ እየ። ባዕላ ትዕድግ። ባዕላ ትበሃል፣ እዋ፣ እሱ ደኣ ወደ ኣስቤዛ ባሰይን ዝገብሮ እታ እንታይ መከራ ዳይ? እሱ ህባ ገንዘብ፣ መዓት ገንዘብ እንኪ ኩርዒ፣ ብጀካ ክደይ፣ ስኽ ደይ ደሊ ክትንፋስ ዘይብላ እዛ ህይወተይ፣ ከምኡ ኢልካ ትባ። ሓደ ዘራእቲ፣ ኣስቤዛ ሰበይቲ እንተገበረቶ ይግርም ኮይኑ ዝስማዓኒ ንዓይ። ኣብዚ ተቐይሩ እዩ ደሓን ደንደን፣ ኣይትርእዮም እንዲኻ? ኣብ ድኾኩን ኣሰብኡት ጥራይ እንድዮም ኮለል ድብሉ። ተዘረብኩ፣ ኣይ፣ እንታይ ሽሙ እንዲ ተሓሲብለይ? እዚ ኣነ ነብስኻ ንኹሉ ንምርኣይ ኣይትፈትን። ንዘይፈልጡኻ ሰባት ንስኻ ታራ ኢኻ። ንዝጸልኡኻ ሰባት ከኣ ንስኻ ተጸላኢ ኢኻ። ንዝፈትዉኻ ሰባት ከኣ ንስኻ ተፈታዊ ኢኻ። ስለዚ እቲ ዝፈትወካ ሰብ ምስ ጎደለኻ ክፈትወካ እዩ። እቲ ዝጸልኣካ ሰብ ከኣ ምስ ሙሉእነትካ ክጸልኣካ እዩ። መወዳእታ ኣፍ ኣውፅያ። እወ። ኣፍ ኣውፅያ ወዲ ሹቕ ትብለኒ። እወ። ኣቤት ሓቢብቲ። እወ። የፍ። የፍ። ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እወ። ቅረካ እየ ከይሰማዕካ እወ። ንየፍ ብየፍቅረካ እየ ክትዝምድሞ የብልካን። እወ። ከምኡ እዩ ዝብለካ እቲ ኣይዛክ ኒውተን፣ እወ። ከምኡ እዩ ዝብለካ። እወ። ግን ሕጂ እታ ታክቲክ ትበልዑዋ ናይ ምንታይ መዘከርታ እያ? ገሊኦም ናይ ድንግልና ምፍራስ ይብሉ። እንዲኦም ገሊኦም ናይ ምጥናስ ይብሉ። ገሊኦም እዞም ህፃናት ተዕብዮም ዘለኹም ኣብ ዓመቶም ክኸውን ከሎ ኬክ ኣይትቑረስሉ። እ? ካብኣ ንኔው ዋዒ ኣይፃወሩ፣ ጠባይ ዘይብሎም ከምቲ ኬክ እዮም ዝኾኑ። ኣይርደኩም? ሕብስቲ ተተምፅኦም ተረርቲ ድልዱላት ምኾኑ። መብዛሕትኣ ብኬክ ዝተወልደ ትውልዲ ዝገጠቕ ኢላ ነዝና ማለት እዩ። እ? ኬክ ክትበልዖ ከለኻ ኣይትሕይኾን ኢኻ፣ ኣይተዳኽምን፣ ሓቂ ዶ? እንዳበልካ ኢኻ ትበልዖ ማለት እዩ። ንሶም ድማ እንዳበሉ ዝዛረቡ እዮም እምበር ትውልዲ ናይዚ ናትና ወላ ሓንቲ ትርጉም የብሉን። ቅጫ ዝበልዑ ዳሪኹሞም እዮም። ኣነ ቃለይ ኣይቅይርን። እ? ስለዚ እንታይ ጣቋ ኣለኩም ከስመራ? ካበይ ድኳን ትገዝእ ነርካ? ኣታ፣ ካበይ ትሰርሕ ነርካ? ክንድስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። ዋ፣ እስከ ታሪክ ነገርና፣ ባእታ ዘመስመራ ክትፍትኩ እንደ ክብል እያ፣ ምስ ነገርና። ኦኬ። እዚኦም ወጃዕ፣ ወጃዕ ኣርገ ጓል ሰብ ጌርካ ጥራይ ኣፂጥ ተብሎ። ተኻሰቲ ክመፁ እንዲዮም፣ ኣድጊ ስቂልካ ከተብልዖም። እንታይ ይብሉ? ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ፣ ንግሆ በለስካ ተብልዖም፣ ወዮ ንግሆ ስለ ዘይቆርሱ በለስ ኣብሊዕካ ከዓ መዓኮሮም ትፍርፍዖም። ኣነስ ይፈትዎም ነይ፣ ገጃ ዓርከይ ዞም ለኽሳሳት ባነ ክበን በሊዖም መፂኦም ዝበረቕረቕ ብሉልካ ደኣ እምበር ኢኻ። ብላባ ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤለ። ወጃሃዊ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤል ተለካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣታ ኣባጊዕ ብሽመን ጥራይ ዝፈልጥ ኣታ ዝወዲ፣ ዋ። ኔን ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። ወጀባ ከይጸላእካ እባ ከምኡ ትብል? ኣቲ ማዕረ። ክንደይ ኣባጊዕ ትጓሲ ነርካ? ኣብ ቃሕታ ኣባጊዕ ድጓሲ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ ሕጂ ዋ፣ ኣነ፣ ሕጂ ጽቡቅ ዘረብካ ሕጂ። ገዛ ኸራይ፣ ወዲ ኣስመራ ካብታ ገዛ ኸራይ ዘላታ ነበር። ዳይስ፣ ኣታ ተዛረብ ዶ ዝሓተካ ዘለና፣ ባእ። ዘዝበልኩኻ፣ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪ ንኸለኻ ትካታዕ፣ ባእ። ወዲ ኣስመራ ኣፍ ኣፈ ይምለስኒ፣ ደሓር ቆበ ቢሉ ይዛረብ። ሓንቲ ግዜ እንደ ታንጋ ኢኻ፣ ባዕ። ሓንቲ ግዜ እሞ። ታንጋ፣ ወዲ ኣስመራ ኣፍ ኣፈ ይዛረበኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ክራይሲ፣ ካብ ኳሕኳሕሲ የድሕነኒ፣ ኮረው ቢለ ደቅሰኒ ኢልካስ መሓል እስከ ገዛ ክራይ ከም ዝነበርኩ። ንገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ክራይ ይኸውን። መኪና ድማ ኣነ ወዲ ሓታሲ ናይ ገዛ፣ ኣቦይ ይብለኒ፣ በዓል ሓዳር ዲኻ ነርካ? ጠንባስ። ኣቦይ፣ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ከ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ነይርኒ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። ጨንቐና ብዙሕ ትራማ ኣለና ንዓና። ትፈልጡ ደቂ ኤረይ? ንሕና፣ በቃ ንሕና እዚ ምድሪ፣ እዚ ሓበሻ መዓት ጭንቀት ኣለዎ፣ መዓት ትራማ ኣለዎ። ኣተዓባብያና ንባዕሉ ትራማ እዩ በቃ። መምሃራን በትሪ ገይሮም ስልቕ ኣብሉና። እዚ ህይወት እኮ ኣይኮነን ዝሓለፍናዮ። ህይወትና ናስትጋዓ መዓኮርካ ሸጥ መምህርካ ሃርመካ፣ ደርከበ ጎረቤትካ ሃርመካ፣ ስድራኻ ሃርሙኻ። ኩሉ በቃ ብማህረምቲ ብጎነጽ ኢና ዓቢና። ብጎነጽ ዓቢና በርበረ ዓጠቐ ህይወትና። ናይ ውግእን ወረ ውግእን ከዓ ትራማ ኣሎ። ኣብዚ ምስ መፀኻ ሕጂ ትጭነቕ ዘይከውን ሃለውስያ ገብረልካ ንክትጭነቕ ከዓኒ በቃ ምክንያቱ እቶም ዝሰርሑ ስራሕ ዘለዎ ሰሪሑ ስለ ዝመፅእ ደኺሙ ስለ ዝመፅእ ተሓፂቡ ገለመለ ነዚ ቲክቶክ ዘይርእይዎ ብዙሓት ኣለዉ እቶም ዝሰርሑ። እቶም ዘይትሰርሑ ግን 24 ሰዓት ኣይትድቅሱን ኢኹም። እንድሕር ዘይትድቅስ ኮይንካ ከዓኒ ንጭንቀትካ መሊስካ እንዳዓበኻዮ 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 ትኸይድ። ትፈልጡ ዶ? እንዳዓበየ እንዳዓበየ ምስ ከደ ሽዑ እንዳመጅነንካ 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 ትኸይድ። ኣብ ክንዲ እዚ ኩሉ ግን ነብስኻ ኮምፎርተብል ክስማዓካ ከሎ ናይ ጭንቀት መንፈስ ክመፀካ ከሎ ክትጭነቕ ከለኻ በቃ ምስ እግዚኣብሄር ክዛረብ እየ ገለ ኢልካ ምስ እግዚኣብሄርካ ትዛረብ ገለ በለ። ወላ ምስ እግዚኣብሄር ንኸይትዛረብ እዩ ዝፈታትነካ ዝርጉም ሸይጣን። ጸሎትካ ጀሚርካዮ ዲኻ ወዲእካዮ ዘይርድኣካ ፈታተነካ፣ ከም ስርዓት እዩ ዝፈታተነካ ሸይጣን። ግን ሕጂ ናይ ጭንቀት ቁሩብ ተጭነቕ ክትብሉ ከለኹም ዝተጸለለ ጥራይ ኣይኮነን ንዶክተሩ ከይዱ ዝነግሮ ናብ እንዳ እንታይ ማለት ናብ እንዳ ሳይካታሪስት ዝኸይድ በቃ ኣብ ውሽጥኻ ተዓቑሮ ነገር ኣሎ። መሓዛ እንድሕር ዘይብልካ ኣብ ውሽጥኻ ተዓቑሮ ነገር ንሰብ ክተካፍሎ ተካፍላ መሓዛ የብልካን። ሕጂ ኣብዚ ናህና ሕብረተሰብ ነዚኣ ተነጊረያስ ክትነግረለያ፣ ነዚኣ ተነጊረያስ ክትነግረለያ ገለ ኢሉ ኣብ ውሽጡ ልቡ ምሽ ይሕዞ፣ እቲ ደናውጾ፣ እቲ ደጨንቆ ገለ መለ ኣብ ውሽጡ ሕዞ ምሽ ኣብ ውሽጡ እንዳሓዞ እንዳሓዞ ነብሱ እንዳተሃሰየ እንዳተጨነቐ እንዳተበለ እዩ ዝኸይድ ሰብ። ሕጂ ኣብ ክንዲ ከምኡ ግን መሓዛ ኣይተድልየኪ፣ ዓርኪ ኣየድልየካ። መሓዛኻን ዓርክኻን እንድሕር ዝኾነ ኮምፎርተብል ክስምዓካ ከሎ ውላድካሲ ከኽብረካስ ግዴታ እዩ። ዋላ ንሕና ንበሎ፣ ወላዲትካ ኣዴኻሲ ክንዲ እቲ 9 ወርሒ ኣብ ከብዳ ዝረጋሕካ ኣይኮነን። ወላ እንተቐለ ገዛ እውን እንተገበርካላ፣ ክንዲ እቲ ኣይበዝሓን፣ ክንዲ እቲ ንሳ ዝገበረልካ ኣይከውንን። 9 ወርሒ ኣብ ከብዳ ረጊሕካያ፣ ንዓኻ ክትወልድ መሬትን ሰማይን ጸቢብዋ ኣውጺኣካ፣ ንዓኻ ሓርእኻን ሽንትኻን 3 ዓመት ኣብ ሕቖኣ ገይራስ፣ እዚ ክትጠልም ከለኻ ክንደየናይ ኣራዊታዊ ኣተሓሳስባን ከቢድ እዩ። እሱ ናይ ብሓቂ ዘሕዝን እዩ። ኣሽንኳይ ንስኺ ገጃፍ መዓኮረ፣ ኣሽንኳይ ንስኺ ገጃፍ መዓኮረ፣ ክንደይ ዘይረኣናን ሓራሙ ኣስመርያ፣ ክንደይ ዘይረኣናን ሓራሙ ኣስመርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ክንደይ ዘይረኣናን ሓራሙ ኣስመርያ፣ ክንደይ ዘይረኣናን ሓራሙ ኣስመርያ። ንዓናይ ትብለኒ በቲ ሕጻ ሕጻ፣ ንዓናይ ትብለኒ በቲ ሕጻ ሕጻ፣ ቆልዓ መሲልዋ ኣታ ዘየርህጻ፣ ቆልዓ መሲልዋ ኣታ ዘየርህጻ፣ ንዓናይ ትብለኒ በቲ ድንኩል ድንኩል፣ ንዓናይ ትብለኒ በቲ ድንኩል ድንኩል፣ ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ወሊደ ሃሊለ ወዲ ተወሊደ፣ ምበልክዎም ካብ ኩሎም ኣብሊፀ፣ ካርሚ ምበልክወን ካብ ኩለን ኣብሊፀ። ኣንታ ልበይ፣ ክርድኣካ እኳ ኣይከኣልኩን። ነቓጽ ዲኻስ ድኹም? ትምሕል ጌጋታትካ ንኸይትደግም፣ ትምሕል ከም ብሓድሽ ንኸይተፍቅር፣ ግን ዘይትገብሮ። ኣነስ እንታይ ገይረካ ኣብ ሓደ ዘይትሰምር? 64 ዕድሚኡ ኤርትራዊ ኣብ ጀርመን ብካራ ተቐቲሉ ነይሩ። ናብ ልቡ ካራ እትያትሉ ሓንቲ 21 ዕድሚኣ ኣሜሪካዊት። ሕጂ ተፈሪዳ ሎማዓንቲ። ብጣዕሚ ዝገርመካ፣ ኩሉ ብቪድዮ ተቐዲሑ እናሃለወ፣ ጭብጣት መዓት እናሃለወ፣ ዳርጋ ናጻ ወጽያ። ኣብ ዩቲዩብ እዚኣ ቪድዮ ከይድኩም ስምዕዋ፣ ኩሉ ትሕዝቶ ኣብኡ ክጸንሓኩም እዩ። እቶም ጸዓዱ ንዓና ብጣዕሚ እዮም ዝጸልኡና። ኤርትራዊ ዓይንኻ ክፈት፣ ካብ ነንሒድና ኣብዚ ንገብሮ ዘለና ጽልኢ። ናይ ኡጋንዳ ትሰምዕዎ ኣለኹም፣ ንዓና የድልየናን እዩ። ሓቢርና ኣንጻር እቲ ዓመጽ ኣብ ልዕሌና ወርድ ዘሎ ኣብ ስደት ምስራሕ። መልክዕ እዚ ዝጸበቐ መን ትብሊ ንስኺ ኣብ ሶሻል ኦኬ፣ ኣነ ሕጂ ዝብል ኣብ ቲክቶክ፣ ኣከዳድንኡ፣ ጸጉሩ፣ መልክዑ፣ ሓረካት ኣሰዓሳዕኡ ገለ ኬፍ ዝበኒ ንዓይ ሳሚ ዝበሃል ኣሎ ወዲ ሰንዓፈ። ኣይረኣኹዎን እዚ ወዲ፣ ኣነ ጠቕላላ ኣይፈልጦን እየ። እዋ፣ ብዙሕ ፌመስ ኣይኮነን። 20 ገለን ሽሕ ጥራይ እዮም ዘለዎ ፈለው። ቤቢ? ዳዊት? ፊል ይበሃል። ኣሜሪካ እዩ ዘሎ። ኦኬ፣ ዳዊት ዝበልክኒ መሲልኒ። ፊል ኣብ ኣሜሪካ ይቕመጥ? እዋ። ኣሎ ኣብዚ ሶሻል ሚድያ ርእየ ይፈልጥ ኣነ ጠቕላላ። ዶኽ፣ ዶኽ፣ ኣሎ። ይኸፍት ድዩ? ላይፍ ይኣቱ ድዩ? ወላ፣ ላይፍ ኣይኣቱን፣ ቪድዮታት ጥራይ እዩ ዝገብር። ኦኬ፣ ንሕና ንብለኪ ዘለናስ ከምዚ ገጽና ከፊትና ላይፍ ንዛረብ ኣብዚ ቲክቶክ ዘለና። ኦኬ፣ ኦኬ፣ ኦኬ። ካብዚኦም ፍሉጣት ማለት እዩ። ካብዞም ፍሉጣት ወን ካባና ኣብዚ፣ ካብ ሸላ፣ ካብ ጣጣ መዓሉ ኣለና፣ ብዙሓት ኣለና ኣብዚ። እስኪ ሃበኒ፣ ሃበኒ፣ እስኪ ሽም ሃበኒ። ኣነ ኣሽማት ክብለኪ። ጽና፣ ኣሽማት ክብላ። ቤቢ። ንዓኒ ቤቢ ቀዳማይ ተሪዕልክ ኣለኹ። ቤቢ፣ ሓደ በሊ። ሸላ፣ ክልተ በሊ። ተረዲእኪ? ናእዋ፣ ኣርባዕተ በሊ። ጎጆ፣ ሓሙሽተ በሊ። ኣፈወርቂ፣ ሽዱሽተ በሊ። ጣጣ መዓሉ፣ ሸውዓተ በሊ። ኣወዳት ጥራሕ ጽውዓልኪ ዘለኹ። ካልእ ጸሓፉ። ካልእ ሓግዙኒ። ሸውዓተ በጺሐ ኣለኹ ኣነ። ሳሚ። ሳሚ። ወዲሲ። ያ፣ ሳሚ፣ ሳሚ ዝዓርክና፣ ያ፣ ሳሚ። ሸሞንተ። ካልእ ሰከኒ። ዘኩር፣ ዘኩር። ኩላትኩም ኣብ ዘለኹሞ ቦታ ኣብ ጭንቀት ንዘለኹም እግዚኣብሔር ጭንቀትኩም የፋኹሰልኩም። ነቶም ኣብ ጸበባ ዘለዉ እግዚኣብሔር ኣምላኽ ካብ ጸበብኦም ሰላም ኣውርደሉ። ኣሜሪካ ከለኹስ ኣብ ጽርግያ ርኢናያ ሸጊጋ ገለ ጥዋዋዕ ኢላ ገለ መለሲ ትማልስ ርእየያ ገለ ኢሉ ስዕልሎ ሓደ መሳርሕተይ ማለት እዩ ንሳሙኤል ኣልመደ የዕልሎ። ኣንታ ንዓባ እታ ሰብ ኣሜሪካ እያ ደላ። ባዕለይ እንደ ርእየያ ብለው ኣንታ ንዓባ። ዋ። ኣሎ ከምኡ ዕላላት ኣሎ። ንሓወቦይ ባዕሉ። ሓወቦይ፣ ሓወቦይ ዋ፣ ሓወቦይ፣ ሓወቦኻሲ ኣቦኻ ማለት እዩ። ኩሉ ህይወተይ ዝፈልጥ ገለ ማለት እዩ። ትሕክዮ ብስነ ስርዓት። እታ ሄለን መለስ ኣብ ገዛና እንድያ ተኻርያ ትቕመጥ፣ በጽቢጻትና እያ ትብል። ዋ። ሰንቢዶም። ሰብኣይሲ ብዛዕባ ጓሉ እዩ ዝዕለል ዘሎ፣ ነው ኣብ ገዛይ ዝቕመጥ ምስ እንዳ ስድራይ ገለ መለ ገለ እዩ። ኣሎ ከምኡታት ዕላል ማለት እዩ። ኣብ ኣፍካ ድርጉሕልካ ገለ ንስድራኻ ደየለ ዕላል። እቲ ዘሎ እኮ ኣሎ እዩ። እቲ ዘየለ ዕላል ግን ሰብ ግን ወላ ሓንቲ ንዓይ ኣይስማዕንን። ጽቡቕ። ሓቂ ዘረባ፣ እወ። እቲ ምሕማይ ክብለካ ከለኹ ሰብ ኣብ ስራሕ ዘሎ እንድዩ ዝሕመ። እወ። ሕማቕ ተተዛሪቡ ከዓ፣ መን ምዃኑ እዩ ዝነግረካ ዘሎ ማለት እዩ። ጸርፊ፣ ሕማቕ ዘረባ፣ ዋላ እዚ ሕጂ ኢንተርቪው ንገብር ኣለና። ዝኾነ ነገር ሕጂ ሰብሲ ጽቡቕ ክብል ይኽእል፣ ሕማቕ ክብል ይኽእል። ኣሎ ግን ዓቕሙ ጸርፊ ጥራይ ሰብ። ካብኡ ዘይሓልፍ ሰብ ኣሎ። ኣብ ሕማቕ ዘረባ ጥራይ መልሓሱ ዝቕድሞ ሰብ። ሶሱ እዩ ዓቕሙ ማለት እዩ። ኣብ ደረጅኡ ወሪድካ ንስኻ ክትዛረብ፣ ኣብ ደረጅኡ ወሪድካ ንስኻ ክትምልስ ገለመለ፣ ኣነ ኣይሓስቦን ከማን ማለት እዩ። ኣየጨንቐንን እዩ።